تا قطر شومنت زبل نقدر في مش حدا إخنبر ما عند قطر شومنت يكون وشما هو باور بانك ساقورجن زيرو كايديس كم غير قريصه يا بدمي فريمالو ማለት كومزي زبل اندحر كوينو انا يردان ماشي تمسب حدار كلهم مسكين سبيتكم ده እግዚአብሔር تفوت كلابر باي ذا واي تيك توك كلابرن اتن اب كلتي ان تماثلت كون تكون حدا عين تايكونا ايلان ماسك تيك توكن اللي جزاو اندمي 170 منسيات ننايموت فرد تفريدو ايتموت እንዳበለተን እንዳለው ታይ ናተይ ነገር ተወዲ انا مفلقاو فرحت እግዚአብሔር ዘለዎ ገበነኛ ኢኔሮ አሜሪካ እንዳለው ገለ እምዝሉ ክል ያአክል ስቃይ መከራ ብርሰት ተግባራው ለሆነ መፍትሒና እንደለና አዋል ብርጌድና ሐሞዴ ሕቶ ህዝብ ትግራይ ይመለስ ተፈናቀልትካ ይመለስ ትግራይ ናይ ኩሉ ትግራዋይ ይብል ማለት ብጣዕሚ ተራኺሱ መቀለ አብይ አህመድ ይኹን ወላ ኢሳያስ ሱቅ ኢሎም አሉ ወፊ ዓቅሚ የብሉን ታዓቅም ኣለዎ ታገረልካ ወረቀት ክጽሕፍ ዘይክእል ተጋሩ አይጻረፉን እዮም ጸርፊ አባና ከንካልቸር አኪጅ እንታይ ሞ ኸመጽ ያዕያዕኳ ይኮነን ተዋና ለሜራ ጸሪፎም ይፈጥር ነው እንታይ ሐቀኛ ሰብ ምግላይ ማለት ሲ ሓደ ጌጋ ዘሎ ነገር ጌጋ ይሙባል እዚኣ ማለት ፍትሕ ምድላይ ማለትስ ሓሶት ምድላይ ማለት አይኮነትን ክቡራትን ፍትዋትን ተኸታተልቲ ሽደን ሪአክትስዋን እንኳዕ ከም በሐዱሽ ተራኸብና ደሕና ደቕኒኻትኩም እግዚአብሔር መስገን ኣነ በወገነይ እግዚአብሔር መስገን ሰላም ኣለኹ ይብለኩም ማለት እዩ ናብና ሎማ ዓንቲ ቪድዮ ድማ ክንሰግሬና ወየና ሎማ ዓንቲ ቪድዮ ብዙሕ ክንብለሉ እንዲና ግን ቅድም ለምቐነ ጥፍእፍ ኢልና ቀኒና ኣለና ማለት እዩ ከምኡ ንኽቡራት ዓማዊልና መደባትካ ጽብቕቲ እያ ቀጽለሉ ኢልና ኣሎ ኣደም ፓውሎ ቴንኪዩ ኤሪትሪያ R5W ፋክት ኤሪትሪያዊ ኣብ ትግራይ ምስ ኣተወ ወያነ በብኣውራጃ ጎጃጂላ ኦኬ ni handabet Eritrea ከተፈርስ ብዙሕ ሰሪሕ ኤርትራውያን ኤርትራዊነቶም ገዲፎም ተጋሩ ኢና ከም ዝብሉ ተጋሩ ብስም ኤርትራውያን ብዙሓት ተጋሩ ከም ስደተኛታት ናብ ደገ ከይዶም This is what happened. Yes, a few Eritreans may have received the chance to continue their education, but the Wayana received a lot of money from the UNHCR. شدن حصوت أي تزارب إلى نلو مالتي من إريتريا حراي يخون الكامالتي جن حجين الساتهم أنا كوز زتقبل السب يلن بشوم إرتراويان نوصا زخد السب يلن زبل زرع تزاري بدي أنا أي تزاربكم كم عينت وقعي أيوت أنن مالتي تأيله حواتنا يوم إلا أنت زينا أمنسي أنت هنجبر مسانات أجعنا كم حواتنا رئينا حيزنا يوم زقيع خام خد أموزيد أخلص جورا أدفانتيج عندي ولا وص أخيدهم حجي مع زر قدي فمخوني أمسدا إرتراوي إلك ورقات كتقبل تخيلي خان الساتمون كو تبيعوي ويكا تجراوا أيلهم بزح جزء كارلوت نجارات سريحهم خوني خلي مخنياتو معرق وانقا معرق عينة ملكع جل سلزلنا مالتي صوزي بزح زدنا جزء جلا أيقونن أتسألنا شيء داويت you are so jealous about Ufi he is smart guy do not compare yourself with him because you know English we don't need you go to your بقدر صقي داني كنفه اوكي نداويت ملختي بوصيح كالو مالتي دا كنفه صقي دا كنفه جوناس مولجيتا you got wonderful personality stay positive bro Jonas from Inglewood much love bro USA much love to you to my boss مالتي بالتعميق ان اللي كبرت يهبلي يخبر اللي اسكتا كمي دحنا دلخوم دحنا كتكونوا تسفا يقبر مالتي تا ويندو اوف سانتا انا عناسي بتعمي اتايت بال تفرحنا زلا مالتي سلازي املاخ بخنافو دغفغف ابيلو مالتي ملأخت الاخ يوصخم زمحواتي حراي بزخونه خنقصلينا انقصل انتلنا نري تنايمنيو أستير سامي واو درف هلا أخذي دانيال what I was long text ويانا TDF uses مهورات جغانو كي هذا موزق علسو وليدو شعبية ما فيها كما هادامي دهول أمسل وليدو واو قدفنا بجاخي قدف أستير شاحفتي بك أتصرف بك أقدف يوم مغنياتو زياتو نوح كزاربو خايوم بلزولو مالتي أنا خا بستخال نمتن positive vibe سحاق علال كفتر يمسي شدني سلام قوني your speech have educational knowledge عرب جاخي
أقدر please ignore داويت who hadn't have education and knowledge generally أيت حذلهم زيهم قدات شعبية مافيا ألبو فلتت تبدي لهم يوم داويت يحيي شورة داويت كون إيش اللي عدلاتون رخيبالو لا لي M4 يي بعد شانل أدمرنا ما جماريتي هوا بزت رفع دمنت عناني هبكا فتاري أمين دمنت عنا شدنا لايك يور ايديا كل قضية ذكاتات لك صبغ مدبا لك يغني اللي ميري حافتي ولدو ختب صبصبو ህዝብኹም ኣብ ዘይ መንባር ይነብር ኣሎ ስለዚ ከም ኩሉ ሰብ ማዕረኸም ዝኾንኩም ብተፈጥሮ ጥራይ ሒሰቡ ካብ ወፃእ ግን ግዜኹም ምኽሳር ጥራይ እዩ ኣብ ኣሜሪካ ኣለዉ ከም በዓል ትራምፕ ንዓኹም ዝመስሉ ልዕልና ናቶም ከርኢ ክብሉ ሃብቶምን ስልጣኖም ተጠቂሞም ሰባት ብዘይ ምኽንያት ዘሳቅዩ ምኽንያቱ ንነብሱ ማዕረኸ ካልኦት ሰባት ከም ዝኾኑ ኣይቕበልዋን እዮም ማለት እዩ ኩሉ ግዜ ፍሉያት ሓያላት ከም ዝኾኑ ገይሮም እዮም ነብሶም ዘረድእዋ እዚ ድማ ካብ ድንቁርና ሓሊፉ ካልእ መግለፂ የብሉን ጂሰስ ክራይስት ኢዝ ሎርድ አሜን አሜን ኢልና ኣለና ዚኣ ማለት እዩ ሽደን ግሬድ ማን ቴዲ ተኽላይ ታይዳ ጠፊእኻ ከሎም ህልም ኢልካ ማለት እዩ ቴዲ ወዲ ዓደይ ላይክ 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 ኣታወዲ ኣኺ ሙዘይላእከ ሓራይ ወዲ ብጊደይ ላይክ ላይክ ናይዚ ማለት እዩ ዌልካም ሽደን ደ ጆክ ቫይብስ ናይ ሎም ማዓንቲ ቪድዮ ነዚ እዩ ዝመስል ነይሩ ማለት እዩ ትትሕቶታቱ ናብቲ ናይ ሎም ማዓንቲ ዝቕፅል ዘሎ ቪድዮ ኮሜንታ ዘይኮነስ ዋና እቲ ቪድዮ ክንሰግር ኢና እሞኸ ምድላዋትኩም ኣጻፊፍኩም ክትሰምዑና ድልዋት ዲኻትኩም Welcome to Shidden Reacts 1. أبنا يلوم معنت فيديو كابزي وردتي محارنا يزبل زول زي سيودات صنع تاكي فوتولكي قومناي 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 لما جمرا زي مالت بقومنا بتعمي فوتوي بالطعمي بالطعمي طعم هو مالت سخ قومنا ختم كله بالطعمي ما انت قطر شو ما انت زبل نقدر في مش عايز تدرف اللي مثلني ما أنت أقدر شومن تزبال شومن تتقرص أخميديا زلا يتردك كنديا زلا تنا شومن تقرص دس كالي شومن تأري واسكي ريا أنا خمس مثلا نزولو كالي شومن تنتلي دي ما أنت نقول له سوينا تكنسخسي قصر حدا يخبر ما أنت قصر شومن تيكون كتب بحالي ما أنت قصر حدا زبال دم إلا انفلات يو مالتي يزاز زمان كيف كنت قال اوكي شي بتاع ما عرفتم بقوم انا فوت خودات تدول مش بقوم انا غينا نفتكي تيلمغي انا لو ما عندش لما كله بقرم فاميلي مالتي فاجمي يقول ابزح حبل كتشلمني ها مالتي اوكي شي يقول لي سامي شكور زلم دي دحندو علنا موها سامي دحندي علنا معاري كميني ها سلام سلام سمع عنده سامي واي ويا كاواي ستيت فوتو لي با مالت تاي مالت كاواي ستيت فوتو لي كاواهم من فتو نغري ولكن وا وي بس ما بعد عودي بس ما اول فسكتنا تكرر يبليزي مالتي شل تاي معاك زياده رزق هيدا هونكا ها من فتو نغري ولكن ولا حد واي فتنه تسكي يارك حنتي يا غير اختيارك صبا እሺ ውሽማ በእንግሊዝ ታይ ይኸውን ውሽማ هو ፓወር ባንክ እሺ ፓወር ባንክ እሺ ጸጉር ግን ዜረሽ መልክም አንደኛ ቁመናም አንደኛ ጨዋታም አንደኛ ፈገግታም አንደኛ ጸጉር ግን ዜሮ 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 ጸጉር ግን ዜሮ ዜሮ መልክዕኻ ቁፅሪ ሓደ ገሊኻ ቁፅሪ ሓደ ጸጉርኻ ግን ዜሮ ዜሮ እዚ ናይ ኣምፀለይ የበላ ደርፊ ናይ ኤደን ማለት እዩ ትበራሕ ወዲ ክነብለልካ ኢና ሰይፉ እምበር ቀቲላትካ ኦ ማይ ጋድ ኖ ጋድ ኖ ዝድያር ዝሲለ ኣነስ ኸልስ በቃ ወሊድናስ ንደቅና ክነሪኦም ኢና ዝበልኩ ቅድሚ 6 ዓመት ድያር ኣሎ ካብኡ ወቃሊ ኣቴልክ ብሓደ ኢና ኩሉ ግዜ ኢለ ምናምን ካቢዴስ ከም ዝገይረ ቆሪፀ ብደም ይፈርመሉ ማለት እዩ አረግደ ማረን ፍቅረ ይርድእን ኢልካ ኣውግዒሎም ከእም ማለት እዩ ይርዳእኒ ፍቅሪ ግን ከምዚ ዝበለ እንድሕር ኮይኑ ኣነ ይርዳእንን ዋ እዚ ዕዳ ናይ ዲያብሎስ ዲ ብኢድካ ትፍርመሉ ጮማ ድሓን ገለገሊአን ብሹመን ተነቂስና ኢልኩም ማለት እዩ መወዳእተን ንካሊእ ተመሪዐን እንታይ ባገበርኩማ ማለት እዩ
حجي خا زسحقتن مالتي ارسي إلو إيدوسي وقاطة توقيتو أرسي أبزلتها مالتي إذا أرسي يا أرسينال كاري يخوم ما يخوم زوز حنا انتا دعا وعيلنا هنا راكي تسمعي أبزلو أنا أرسي ما دي لغيرو أبزلتها مالتي تايل أحقب حاجر ماسي قدف أي فورهم يزلق لكم ما أنتي تعافير ما قبل قن بصورة هاي مسيلكا خمزة يكبرن كم زي عينة انتهي تعينتي مالتي ديب كيد خطبل أي أبكالي إنه تحققوا فوري قلت أوكي أبكالي أنت تحققيسكم يكون إحنا خنفلت لكم من الجوخة بدم إيدي كم زجيرة بقريتاس يا اللي هنا حق مخان نخمن قد مش تشتعمل في ذلك الله بدمي إينا إيليلا أليكس إندي بدم فريمكا بدمو فرمي تمرعك يا أخي انقل قلي ابن ورقة فيرما ذي ولا يفلو كريكم يا فاميلي كريكم يا الله كحز الله كاود حريو حداركم صبو يغور بقى دحنا لايك اند اليكس تيوب يلوم ولا مالتيو حتى حتى اذلنا يزسو من ازيس كنس معايا ماشي تم سب حدار كله مسكين سبيتكم ده እግዚአብሔር ትፈቱ تم سب حدار تم فقر حزنا تبلون وش ما زحاسكم يتبال كو ግን አፍቃሪት አላትን ትብሉ ወሽኩት ንውሽ ما فقريكم አንሰም እንዲ ሰይ ተረኺቡ ዘሎ እሺ ሃራይ ካባኻትኩም تم سب حدار ካብ ሰበይተይ ለቤተ ክርስቲያን ንክርስቶስ ይፈቱ ዝብላሉ ካብ ሰበይተይስ ለቤተ ክርስቲያን ይፈቱ ዝብልስ አሎ ደየል ይሄ ሞ ሰበይተይ كم يمود انت عين تفتاني وطر ختتونا اخا مالتي مو سبيت خاد خلال على املاك كتفوت دا يبلكو مصحف اندحر داخ مسكل عين خا كاب نابت اندحو بوتا ناب جهنم كاب تاعتوسي مسكلت عين خا تاعتوس حنت عين خا اندحر دا تسحتك خوينا حنت وصي خا تاعتو يبلكا كو ياشن بايادو ناي سبيتس اكلك اندي سبيت خا مالت تايو ديقو غدف كلابر حداش ابلكيشن ياسكي نساون بصي خادو اذا تريوا زلخم اب كلابرز تبال كلابر تبع قلات بحال بزلعلين هلتكم بزحات سومالاويان ابو تاكيبو مالو ግን ከም ስሪኦ ዘለኹም ፊልተር የብላን ኣብ ኣገጽ ካብ ገጽ ካይኻት ዋጋ ኣብ ኣሙጹ ሰናቲ ማለዋ ይበሃል ኣሎ ኣነ እኳ ስጋብ ሕጂ ሎማ ዓንቲ ኣትያ ዘለኹ እስከ መጽኹም ፈትኑዋሞ ኩሉ ሰብ ኣብዚ ኣይእቶሞ ንዓይካ ፈለወሉ ንብኡ ኣትየ ኣለኹ ኣብቲ ክላፐርስ በሃል እቶውሞ ከም ሰብኩም ኩኑ ሶማላውያን መሊኦም ኣለው ታገዛሞ ኤርትራውያን ኣሕዋትና ከኣቁ ባገለ ገለ በሉ ተንቀሳቀሱ ስለዚህ ወሒድና ኣለና ኤርትራውያን እሞ ናብኡ ምጽና ንብለኩም ኣለና ዕድመ ነቕርብ ኣለና ሙጽኢኹም ኣሜሪካውያን ቲክቶክ ስለዝዕጾ ንዓኣ كمتك جيرو مارلو إذا أمن أنا حري فيه سلازي كلابر لمكنا سمعنا أنا نسات راح يكون مالتيو لايف بوب ده قالت بحالون حنتي مالتيو حمس بلاتنا غنيا بزخونه جن بزحات حدش زيناتات كالو يوم من البات كافتوم زيناتات حد تيك توك بإيلون ماسك خونني خلي زبل تسفاوي كأذخونه بجق زبل حبريت هالو كلابر باي ذا واي تيك توك كلابرن اتن عاب كلتين تماثلت كنت كنا حدا عين تايكونان تيك توك عاب بلاتفورمي كلابر كاني اشتينا كوميونيتي بلاتفورميا اب كلابر ابنت كم زنا يوتيوب نغبرو ممبرشيب كونكا ورحاوي اتاوي نسبات كتكفلم تخليخا بخوم غنزب كتو خوليا اتخال اي غنزب كتولو زخلو خاني بناي جيفت اندي حكيب كايوم ياس كاب تيك توك تروحو برسنتج اب كلابر تروحو برسنتج يبزح جن اب تيك توك بزح ناي بزنس ابني لك دكان كتكفت تخيل سبونسر كتقبر تخيل احنا سبونسر لين نقبري نمبر مس براند سبونسر كتقبر تخيل بزح حسابات الكات اليوم كاني ناتكا ادفيرت اند عبي خيد مونوتايز غيركا اب بزح غنزب اب تيك توك تتغلي خامالتي سلازي اب كلابر اند حد اسب سبسكرايب غيرلكا ويكا جيفت هيبكا إخا أو جنزب تنبر كم زناي تيك توك بعلقة مونتايز جركا ويد ما خاب كامبان تاتكستاينا جبركا جنزب كتو أي تخيلني خا تي بزح جنزب اللي هو جل حق يكونن حراي سلازي بحث روتانا كلابر كم أوقعنا عندنا مالت يوم تيك توك معات اللي هو مالت خمت زبلته أفيليت ماركتينج براند ديلينج سبونسرشيب جيف وزته كم وقع تمالت يو تي ناتكا جن فيديو نحرد أحمشتي إن هجرات اللي خا UK إيطالي دي هذا اللي حنت زلا مالتيو USA كمون فرانس ويك أسبين أبزي إنزلوا مالتيو حمش تعدتات زلوخا قطع مالتيو فيديو تاتو مونيتايز يقبري ويك أجنزب على يسرحيو مالتيو برفيو سلازي أب كلابر كومو زبالة نجر كهلي خل زي كهلي خل وين قط على 5 قلن يوم سسقوا جن أنت خونه
نمكره ممكر مسلو ነገር የለን ከና ከአኽን መኩሪና ማለት ያው ጽንሕና አይኹም ነራኸብ Chinese officials reportedly discuss about TikTok to Elon Musk በአሜሪካ ሊጋ ጥቂት ቀናት ብቻ የቀረው ቲክቶክ አሁን ላይ ተስፋ ሰጪ ነገሮች እየተሰሙ ይገኛሉ። ከኋላ የምትመለከቱት ኤለን መስክ ቲክቶክን ሊገዛው እንደሚችል እነ ብሉምበርግና ዘ ጋርዲያን እየዘገቡ ይገኛሉ። ቀናት በኋላ ቲክቶክ በአሜሪካ እንዲዘጋ ከውሳኔ ላይ ስለዚህ ቲክቶክ ዕፀይ ተዋሂል ነር ማለት እዩ ስለዚህ ቻይና ተሐስቦል consider selling TikTok US operations to Musk Bloomberg reports ማለት ይኸም ዝገልጾ ዘሎ እንድሕር ዳ ኮይኑ ስለዚህ ኤለን ማስክ ልክዕ ከምትኒ ኤክስ ወይ ከዓ ትዊተር ገዚእዎ ዘሎ ማለት እዩ ምናልባት እውን ቲክቶክ እንድሕር ዳ ገዚእዎ ዘን እቲ ፕላትፎርም ቀጻልነት ክህልዎ ይኽእል እዩ ኣይፍለጥን ማለት እዩ ዲስከስ ከም ዝገብሩ ዘሎ ባይ ዘ ወይ ዓብዪ ፕላትፎርም እዩ ገለ ክትብል ከላ ማለት እዩ ብዙሕ ነገር ዘለዎ እዩ ባክኣፕ ይግበር እዩ ዳታቤዝ ኣለዎ እዩ ስለዚ ንዕኡ ከዓ ማለት እዩ በቢ ሰዓታቱ ብጣዕሚ ሓያል ዝኾነ ኢንፎርሜሽን ወይ ከዓ ዴታ ናይ ሰብ እዩ ማለት እዩ ስቶር ዝገብር ሶ ብጣዕሚ ሪደንደንሲ ዘለዎ ወይ ከዓ ድግግም ዘለዎ ብዙሓት ኮምፒውተራት ክላውድ ኦፍ ኮምፒውተርስ ጌርካ ናይዚ ዳታቤዝ ዝትሓዝ ማለት እዩ ሶ ከምዚ ዝኣመሰሉ ፕላትፎርምታት ብቐሊሉ ክህነፁ ኣይኽእሉን ማለት እዩ it takes years ዝብልዎ እቶም ፈረንጂ ማለት ዓመታት ይወስድ እዩ ዛስዋይ ከዓ ንሳቶም ብቐሊሉ ክሸጥዎ ዘይደለዩ ነይሮም ግን ድሕር ምዕፃው ዘይተፈቶ ኮይኑ ርግፀኛ ክሸጥዎ ከም ዝኽእሉ እዩ ሞስት ፕሮባብሊ ንምንታይ ንዑ ዝትክእ ዋላ ዝኾነ ነገር ክምህዙ እንተዝሓስቡ ንዑ ሸይጦም ብጎኒ ካሊእ ክሰርሑ ይኽእሉ እዮም ግን ከም ቲክቶክ ፌመስ ናይ ምዃን ዕድላቱ ብጣዕሚ ኣዝዩ ማለት እዩ ብኣዝዩ ኮኔክሽን ስሞል ዝኾነ ኢንተርነት ወይ ከዓ ከምኡ ከዓ ኢንጌጂንግ ዝኾነ ኢንቮልቪንግ ፕላትፎርም ገለ የለን ብዙሕ ግዜ ክሳብ ሕጂ ዘይተረኣየ ብፍላይ ሾርት ኮንተንት ወይ ከዓ ሾርት ፎርም ኦፍ ቪድዮ ዝበሃል ነገር ማለት እዩ ብጣዕሚ አፒሊንግ ዝኾነ ኢንተርፌስ አሰራርሓ እዩ ዘለዎ ሶ ተዝገዝኦ ገራሚ ምኾነ ኢልና ንግምት ማለት እዩ እዚ ንቐፅል እስክቲ ዜና እዚ ብጣዕሚ ምሕዘነ ባይዞይ 170 መንእስያት ንናይ ሞት ፍርዲ ተፈሪዶም እናኸዱ ከለዉ ዝተወስደ ስእሊ መንግስቲ ናይ ኮንጎ ልዕሊ 170 ዝበፅሑ መንእስያት ኣብ ዝተፈላለየ ንጥፈታት ናይ ገበን ከምኡ ድማ ናይ ስርቂ ብመሳርሒታት ጌርካ ክነጥፉ ዝፀንሑ መንእስያት ኢንክሉዲንግ 3 ናይ ኣሜሪካ ሲቲዘን ዘለዎም ሰባት ብሞት ፍርዲ ፈሪዱ ከም ዝቐንፀሎም ኣብ ዝሓለፈ ሰሙን ተራእዩ ኣሎ እዞም ሕጂት ከምዚ ዓይነት ውሳነ ሌባ ኣብ ዓድና እውን ምእንታን ከይህሉ ሰራቂ ጉሒላ ዝበሃል ነገር ኣዝዩ ኣድላይ ኢለ ዝኣምን ማለት እዩ ከምዚ ዓይነታት ውሳነ ማለት ናይ ሎሚ ዘሎ ሕጊ ቀደም ብጣዕሚ ካብ ዘፍርሕ ዝነበረ ሓደ ሕጊ ሃሙራቢ ኢሎም ዝገልፅዎ ቀደም ማለት እዩ መፍርሒ ሕጊ እዩ ነይሩ እንታይ ዝብል ንሱ ከዓ እቲ ዝገበርካዮ ይፍፀመካ ዝብል እዩ ኢድን ተቆሪፅካ ኢድካ ተቆረፅ ገለው ዘተ ዝብል ነገራት ማለት እዩ እዞም ትሪእዎም ዘለኹም ከዓ እዚኦም ናይ ከተማ ሸፋቱ ወይ ከዓ ኣርባን ባንዲትስ ተባሂሎም ዝፍለጡ እዮም በቃ ኣብኡ ኮይኖም እዮም ከምዚ ልክዕ ጋንግስተር ብዝመስል መልክዑ ኣርምድ ብዝኾነ ነገር እዮም ሰርቁ ፀኒሖም ማለት እዩ ለዚ ሕጂ ፈቆዶ ብኽያት ከይዶም ኣለዉ ክንደይ ሰብ ክንደይ ዓብዪ ክንደይ ቆልዓ ክንደይ ድኻን ሃብታምን ሕዚኖም ኣብኪዮም ክኾኑ ይኽእሉ እዮም ማለት እዩ ሶ ማለት ንእሽተለይ ከም ሰብ ሂዩማኒቲ እኳ ስምዕና እንተኾነ ዋይ ንምንታይ ንሳቶም ከሂዩማኒቲ ዘይስምዖም ዝብል ነገር ግን ሓደ ግዜ ይመፀካ ከምዚ ዓይነት ዜና ከዓ ንርኢ ኣለና ማለት እዩ እዚኦም ትሪእዎም ዘለኹም መብዛሕትኡ ግዜ ማሕበራዊ ሚድያ በሎ ዝበሃሉ ዝቆነዩ እዮም ሓራይ እዛ ሓፍትና እዚኣ ባይዘወይ ማለት እዩ ከምዚ ትሪእዋ ዘለኹም ነዊሕ እዋን እያ ትዛረብ ማለት እዩ ብቋንቋ ኣምሓርኛ ትዛረብ እያ ንእሽተለይ ኣስምዕ ከብለኩም እንዴ ግን ተዋና ታሪኻ ከምዚ እዩ ሓደ ዝኾነ ኣብ ግብረ ሰዶም ተሳቲፉ ከምኡ እውን ሓሽሽን ገለንገለን ካልኦታት ዝወሰድ ሓደ ዝኾነ ሰብ ነይሩ ስለዚ እቲ ሰብ ንሱ ከዓ ኣብ ጎረቤታ ኮይኑ ይነብር ነይሩ ብዙሕ ግዜ እንሳትሓልፍ ትወፅእ ገለ ትሪኦ እያ ድሕራይ ዝኾነ ግዜ ሃንደበት እንታይ ከም ዝኾነ ይፍለጥን ማለት እዩ ሞይቱ ኣብ ስዑድ ዓረብያ ነይራ ንሳ ክትሰርሕ ኢላ እያ ኸይዳ ድሓር ሞይቱ ምስ ረኣየቶ ማለት እዩ ክትሓልፎ ይከኣለትን ደው ኢላ ናብ ፖሊስ ምስ ሓበረቶ ማለት እዩ መፂኦም ንዓኣ ወሲዶም ከም ዝኣሰርዋ ብዙሕ ምንግልታዕ ማለት እዩ ብዙሕ ኣብ ኮንቴነር ከም ተኣሰረት ኣንደርግራውንድ ንባዕሉ ተኣሲራ ንክትምርመር ንነዊሕ እዋን ከም ዝፀንሐት ገለ እያ ትዛረብ ማለት እዩ ብድሕሪኡ ነዊሕ በቃ ንሰብ ዘይነገር ግፍዕታት እውን በፂሕዋ ማለት እዩ ከቢድ ዝበሃል ግዜ ሕሊፋ ኣብ መወዳእታ እያ ጌራ ናብ ፍርዲ እንዳተወሰደት እንዳሃለወት ወይ ከዓ ናብቲ በቃ ልክዕ ከምቶም ሕጂ ዝረኣኹሞም እንዳተወሰደት እንዳሃለወት ካሊእ መሓዛኣ ድማ ብርሕቐት ኮይና ማለት እዩ ኣጆኺ ኣይትሞትን ኢኺ ምክንያቱ ይፅልየል ከለኹ እያ ነው ንዓኺ ክትሞቲ ኣይትኽእልን ኢኺ ኣይትፍርሒ ገለ ትብላ ነይራ ሓቂ ኮይኑ እቲ ፀሎታ ሰሚሩላ ከዓ እታ ቆልዓ ማለት እዩ እንዳወሰድዋ እንዳሃለዉ ናብ ሞት ፍርዲ እቲ ቀታሊ ኣነ ኣለኹ ኢሉ መፂኡ ኣነ ቀቲለ ዝብል ካሊእ ሰብ መፂኡ ማለት እዩ ንሳ ይቀተለቶ ነይራ ብሓፂሩ ስለዚ ከምዚ ኣጋጢሙ ተወግዕ ንሱ ዝመስል ማለት አትሞቺ ምስለኝ አይ በቃ አልቋል የኔ ነገር
እያልኳት እየተላቀስን ካርዱ አለቀ። አይትሞት እንዳበለተን እንዳለወት አይ ናታይ ነገር ተወዲ እንታይ ዋጋለው ግደፍ እንዶ ግን በቃ ገለና ወበልኩ አንተ ሃለኹ ይት ካርድ ዓጺና ማለት እዩ ደዊላ ያተው ጋዕኔራ ስለዚ ብድሕሪኡ ግን ናብ ናይ ሞት ፍርድ ቦታ ያተው ሲደ ያትብል ዘላ ማለት እዩ ቀጸልናስከ እመይ ጽቦ ቪቪያን አሚር በሃል አበስ መራይ ተወሊደ ዓበ አበዲስ አበባ ነብራ አለሁ ምን ያህል ጊዜ ሆነሻል አሁን ከአስመራ ከመጣሽ? አሁን ወደ 5 ዓመት ይሄድኩኝ። ዋው ኦኬ። አማርኛ እንዴ? አይ ጥሩ ነው፣ በጣም ቆንጆ ነው። እኔ የምፈልገው ፍርሃት እግዚአብሔር ዘለዎ ብጣዕሚ ዝሕዝነኩም ባይዘወይ ማለት እዩ። እዚ ታሪክ እዚ ከምዚ ላጤ ሾው ዝበሃል ገለ ፕሮግራም ተጀሚሩሎ ልክዕ ኣብ ወፃ ዓድታት ማለት እዩ ወይ ከዓ ኣብቲ ዘለኹም ዓድታት መብዛሕትኹም እትፈልጥዎ ነገር እዩ ከምዚ ዓይነት ሾው አለው ማለት እዩ መብዛሕትኡ ዝኾነ ሲንግል ወዲያቱ ደቂ ኣንስትዮ ተኣኪበን ገለ ይጸንሓ ማለት እዩ ዘን ባሉናት ገለገለ ኣለዎን በቃ ስለ እንድሕር ዳ ዘይተመቸወን ንሳተን እንታይ ባሊ ገብራ ማለት እዩ አም አውት ይብላ ማለት እዩ ጽለቆ ማለት ካብዚ ነገር እዚ ይብላ ከምኡ ዓይነት ሾውሲ ንሓበሻ ብሱርኮ እዩ ዘይኸውን በቃ ተጀሚሩ ማለት እዩ ኣብ አዲስ አበባ ካብ ዝገርመኩም ኣዝዩ ምሕዘኒ እዩ እቲ ወዲ ዝብልዎ ዘሎ መብዛሕትኦም ሰባት ማለት እዩ ትመጽኡ ዘሎ ወዲ በዓል ሓዳሪ ነይሩ ዶ ገበነኛ እዩ ነይሩ ኣሜሪካ እንዳሃለዎ ገሊኦም ዝብልዎ ሕጂ እቲ ሾው ከመይ እዩ እቲ ወዲ ይመጽሞ ሓደ ሰብኣይ ኣብ ማእኸል ኣሎ እቲ በዓል እቲ ዋና ማለት እዩ እቲ ወዲ ይመጽሞ ብዙሓት ኣጓላት ከዓ ይቐርባሉ ብድሕሪኡ ንሱ ሓደ ሕቶታት ይሓተን ፐርሰናል ዝመስል ገለገለ ትሪኪ ዝኾኑ ነገራት ገለገለ ይውግዕ ብድሕሪ እንሳተን ዘለወን ድሕረ ባይታ ባክግራውንድ ይቅጽላ ብዙሕ ነገር ሙሽ ኤምሲያ ድራር ገለኹም ታት ነገር ተኻሊእ ሰይፈለጥናዮ ነበር ይህሉ ኸውን እንታይ ፈሊጥና ንሕና ብድሕሪ ግን እዚ ኩሉ ሕቶታት መስተሓተተ ማለት እዩ ናታተን ርእይቶ ተረዲኡ ትወዲ ከዓ ነዚኣ ንዓይ ደስ ትብለኒ ሰብ እዚኣ ያገለልን ክመርጽ ያኢ ተባሂሉ እዩ ማለት እዩ ኣነ ግን ሓሳብ ዝኾነኒ ኣፍተር ኦል እተን ደቂ ኣንስትዮ ገለገለአን ማለት እዩ በቃ ንዑ ሕጉሳ ክብላ ዘይገብርኦ ነገር የለን በቃ ትሽካት ውፅእ ዝበለ ብጣዕሚ ማለት እዩ ነቲ ሕብረተሰብ ገላጽ ዘይኮነ ነገራት ገለ ይሰርሓ እሞ ከዓ ንሱ ክወስደን እንዲ ኣይክወስደን ኣይፍለጥን ኣነ ዝሕሰበኒ ድሕራይ ካፍቲ ልክዕ ጾታ ከምዚ ኣብ ብራዚል ዝኾነ በረኻ ዝነበረ ጾታ ዝመስል ከም ዓይነት ነገር እዩ ውፅእ እንዳተባሃለ ከዓ ይወፃ ማለት እዩ ኣይደለኹን ገለ እንዳበለ ከም እንዳቀነሰ ሓንቲ ሒዚ እዩ ክተርፍ መወዳእትኡ ማለት እዩ እዚ እቲ ብጣዕሚ ዝሕዝን ነገሩ ድሓርተን ዝተረፋ ደቂ ኣንስትዮ ብዚ ንሪአን ዘለናስ መን ኮን ክወስደን ይኸውን ማለት ድስቲ መኽደኒ እይስእንን ይበሃል ይፈልጥ እንዴ ግን እንታይ እዩ ክሳብ ክንድዚ ዝኣክል ከምዚ ዓይነት ውርድ ዝበለ ንእሽትለያይ ኣይከብድን ኣነ ብወገነይ ብጣዕሚ እዩ ከቢድን ንስኻትኩም ከመይ ኢኹም ርኢኹሞ እሞ ከዓ ትሓውን እቲ መሬት ምንቅጥቃጥን እቲ ምስንጣቕ መሬትን ሓሰብና ማለት እያ ሓራይ ኣሕዛነ ብዝኾነ መልክዕ እዩ እስኪ ዝሓፍትና ኣብዚ ኣብ ማሕበራዊ ሚድያ ላጤ ወይ ከዓ ሓደ ስካቡሊ ካብ ዳላስ ቴክሳስ ኣሜሪካ ናብ ኢትዮጵያ ብምኻድ ሓበሻ ጓል ኣንስተይቲ ክምርዓው ከም ዝደሊ ሓቢሩ ነዚ ሰብ እዚ ናቱ ሰበይቲ ኮይና ዝተሓረየት ሰብ ኣወዳዲሩ ድማ ክመርጽ ፈቲኑ እዚ ሰብ እዚ ኣብ ማሕበራዊ ሚድያ ኣብ ዳላስ ቴክሳስ ይነብር ኣብ ዝነበረሉ ግዜ ብዙሕ ማሕበራዊ ሚድያ ገበነኛ ከም ዝነበረን ተኣሲሩ ከም ዝነበረን ዝተፈላለየ ሓደሽቲ ተሰሚዖም ዘይፍለጡ ናይ ገበን ታሪክ ኣውፅኦም ይዛረቡ ኣለዉ ኣብ ማሕበራዊ ሚድያ ብዙሓት ቲክቶከራት ብዙሓት ዩቱበራት እዚ ሰብ እዚ ገበነኛ እዩ ይብሉ ኣለዉ እስኪ ነዛ ቪድዮ እዚኣ ንርአያ እዚ እዩ እቲ መንእሰይ ማለት እዩ ኣዝዩ ብጣዕሚ ምልኩዕ ወዲ እዩ መሳያ ኣምሃ ሃይለ መስቀል ይበሃል ብጠቕላላ ሽሙ ገለ ጀስቲስ ኦፍ ዘ ፒስ ፒሲቲ ገለ ዝበሃል ነበረ እዩ ማለት እዩ ቶታል ቦንድ ዘለዎ $1,000 ገለገለ ይብለሎ ስለዚ ምስዚ ጉዳያት እዚ ተተሓዘ ነገር እዩ ሪከርድ ሪሙቫል ገለ ዝብል ነገር ማለት እዩ ብኻልእ ባህላ ግን ኣነ ከም ዝመስለኒ ኣብ ኣሜሪካ ብዙሓት ሰባት ከዓ ብተጻራሪ እንታይ እንዳበሉ ስለሰማዕኽዎም እዚኮ ሞስት ፕሮባብሊ ከጋጥም ዝኽእል ነገር እዩ ማለት ሰብ ሕጊ እንዳፈለጠ ይኹን እንታይ ፈለጠ ብዙሓት ስሕተታት ክሰርሓሉ ዝኽእል ዓዲ እዩ ዘሎ ኣብ ኣሜሪካ ስካብ ዝሃለወ ግዘ ማለት እዩ ሶ እንድሕር ከምዚ ኮይኑ ከዓ ምናልባት ኣይሰሓሓትን እዩ ወይ ዝኾነ ሰብ ከዓ ከምዚ ዓይነት ነገር ኣይውዕልን እያ ይበሃልን እዩ እቲ ዝነበሮ መቕፃዕቲ ወዲኡ ሰብ እንድሕር ዳእታ እዩ ዝበሃል ተኮይኑ ልክዕ ከምቲ ሕጊ እንድሓር ተመሊሱ ኣይሰርሕን ስለ ዝበሃል ማለት እዩ ወይ ከዓ ዝሓለፈ ተቐፅዖሲ ከም ብሓድሽ ተኸሲስካ ማለት እዩ ክትቅፅዓሉ ስለ ዘይትኽእል ታይሞ እዩ እዚ ኮ ዘይጋገ ሰብ
ሰብ የለን ባውሩ ግን ተዋና ከቢድ ነገሩ በዓል ሓዳሪ ነይሩዶ ብዙሓት ቆልዑ ኣለዎ ገለገለ ዝብል ነገራት ገለ ይተወግዕ መጽኢ ዘሎ ማለት እዩ ሶ ኣብዚ ይትሽግር ዘሎ ማለት ምዕራብ ትግራይ ክብል ተስፋይ ከዓረበ ምዕራብ ትግራይ ክብል ነብሰይ ንዓረበ ቀባጽ ኣይቀበጽን ትንፋስ ዝተኾበ ቀቢጽ ኣይቀብጽን ትንፋስ ዝተኾበ ተኩስዶ ከይብል ንድቃስ አርኪበ ተኸስዶ ከይብል ንድቃስ አርኪበ ወይ ከተኸስ የለን ወይ ከድቃስ የለን ኩሉ مسأنيو مربتك مسأن زبل درفي مالتيو عرب بشت معبل بزرستا بونيتوا حدش درف حزوا مصيلو قطاميا انه فلط اوقيانوس غعش مخانيو مالتيو تسفى علم كورجاج ابادي سابا امناي تغارو كلب ابادي سابا ناي تغارو كلب ناتو تخون خنتا تفل ني ارتران تخون خ دس بتغرينا سلازي درف افتناي تغارو كلب يلكم مالتي انا كيغب مكاي أبكره حدش ليش ولا يبلي أخت موجو أبكره باي كوس داي بنكير تامو كورتاج بتعم أزيد دس كاب زبلن درفتي مالتيو بقى بتعم جوبز درافي مالتيو كتسلنا عبزي يأكل سقاي مكرا برست سدت انتت نصنت علنا يأكل يزبل يأكل بخيات حيال سلفي حزب مقاله مالتي حزب مقاله زنبريو يأكل زبل عوصين مالتي يأكل زبل سلفي تخكلنيان وقتو زحالون سلاماو سلفي انا بوغني مالتي يأكل جن يأكل نمن يخوم حسكمو توصت سلاماو سلف حدا غزي سلاماو سلف خنوص انتلنا انت نحسب ازي بتعامل صبغي يأكل كنبل كلناسي ابون كونيو نتسقينا كيأكل زغبرو زلو مالتي نساتمون يأكل يخبحال زلو يأكل نخلو مالتي بقى سلازي حدا غزي مالتي دعاء عبيل كاي مخاد مفتحيتهم سب هايو شفات حديروم غزانا مستيريوم بريلا سبيتي لوما حجد ماس زي اينا نزارب يأكل ناقزنا ملسنا يأكل سلاي يأكل مكة يأكل حمام يأكل بسد يأكل سدت نظام مدلنا فلما بشم إذن 3 عامات 4 عامات مولو تفناق إلى نزلوا عديتاتن قولوا هزة تجرين ناسا 3 معلت مولو نقتر زلنا اسكح هزة تجرين كل جزء سلف الهوسة منهم عينت لمسن سمعا زي ولو هزة خوين بمترفو عزيكوا ولا كوا تحزنخو سلازي كل خا تجراوي أوس عدي أوس على لخا منم سلا تجراي ملكتن يو اتبر كل خا عيخونن نحنا عدلنا رسلنا ننورلو ننافقو هزة لنا سلازي نوعدنا ملوسنا يعني لنا حنا صقمكم صقمنا يو كل الفلطينا حزي صقمنا من مزرابه خلنا يمصينا حزي ندلخنا تغوارو لخونه مفتحين ندللنا حراي صبقيت نات كان اي منئسي تساتفوخا ابزلك تزايدو مخالكا مالتي ازي بطعم دس بهالي كمزي ناي فيمسنت ወይ ካና ህቡብነት ነገር መግለጽ ተባሃይሉ ተወሲዱ ዘሎ ዓዊልካ ምዝራብ ስለዝኾነ ንምንታይ ኢኹም ዓዊልኩም አመናት ተዛረቡ ማይክሮፎን ዋዕሉን እስኪ አሎ ኮይ ማለት እዚስ ካፕሱል አሎ ዲያፍራም ቴክስ ገብሮ መጠን ቮሊዩም ርግዒልካ ተዛረብ ካሎ አዚ ጽቡቅ እዩ ብዝኾነ ግን ተሐሳብ ፈቴ ማለት ይብስራት ራይት ይለለኹ እስኪ ንስኸታ ያለክ ማለት እዩ لما أنت بفلي لا يا متأكم مني أخو تمزابلتي حواتنا أو كيندا منبار يأكل برينا متنانينا لعلي حدا شيء حموشة ميتي مع التتات أو سقاي أو تميت يوم النور لو هذا دما تزجاج له سلفي لسلسة معتي نجوه يخون مشت قريرن لولو وات موزي دمتنا يسمعي ولو بليس حواتي تيك توكرات لخونا خالوت نخل أكلات دما نبتح حواتنا أو كيندا منوار أول برجيدنا حمودي هجي بصراحة مهنيات عم قال له نزناي تمزابلت قداي نزناي حزب معراب قداي نزناي حزب يوروب نزناي زلام بس بحفشان كله اب تግራይ ተፈናቂሉ ሎሎ ካ ናብ ሮቦት ንኽምለስ ናብ ንብር ህይወት ንኽምለስ ካ ጻውዒት ክገብር ኣብ ዝተረኺባ ኣለኹ من يأكل زبሃል ዘሎ يأكل መጀመርታ ነቶም ኩሎም ህዝቢ ሕቶ ህዝቢ ትግራይ ዘይመለሱ ندخلوا بسنكتي زوردو خينات كله استمزابله كله أدرع زوردو
ግን ናብ ንቡር ህይወቱ ክምለስ ዝነበሮሞ ዘይተመልሰ ዘሎ ኩሉ ተፈናቃሊ ኣብ ሱዳን ዝርከብ ህዝብና ኣብ ዛላምበሳ ዘሎ ኣብ ኢሮብ ዘሎ እዚኦም ናብ መረቦቶም ንክምለስ ይኣክል ህዝቢ ትግራይ ይሰማዕ መጀመርታ ተፈናቀልቲ ይሰምዑ ስለዚ ስቅታን ሸለልትነትን ይኣክል ሕቶ ህዝቢ ትግራይ ይመለስ ተፈናቀልትካ ይመለስ ትግራይ ናይ ኩሉ ትግራዋይ ይብል ማለት ትክክል እቦ ሓያልዩ ማለት እዩ ተሓቶ ሃንደበታዊ ሕቶ እኳ ትመስል እንተኾነት ግን ተሙ መሊስዋ ኣሎ ብዝኾነ ይቐኒልና በልዎ ማለት እዩ ከምዚ ዓይነት እዚኦም ብርጌድና ሓመዱ ንእሽትለይ ብርትዕ ብዝበለ መልክዑ እንታይ ዝበሃል ተሳትፎኦም እውንስ ርእዩ ዝኾነ ተሳትፎ ማለት ኣብ ሰላማዊ ሰልፊ ኣብ ገለውን ከድካስ ብምሕዋስ ሓሳብና ክንገልጽ ኢና ዝብል ማለት እዩ ወካለ ብርጌድና ሓመዱ እውን ተረኺቦሎ ማለት እዩ ኣሜዚንግ ብጣዕሚ ዝገርም ነገር እዩ ማለት እዩ ኣስካ ንቐጽል ካብ ቦቶም ተመዛቢሎም ዝግነዩ ተፈናቀልቲ ሓዋትና ሎማዓንተ ከተማ መቐለ ሰላማዊ ሰልፍና ካይዱ ዕሎም እዚ ማለት ድማ የኣክል ብዙሕ ፕሮግራም ኩሉ ሰብ ድማ ወፂኡ ድምፂ ክኾኖም ይግባእ ኣብቲ ሰላማዊ ሰልፊ ነርጭሕ ድማ ናባኹም ከብል ውዕሊ ፕሪቶሪያ ብምለት ይፈጸም ኣደራደርቲ ኣካላት ይስምዑና ማሕበረሰብ ዓለም ድምፂ ይስማዓና መንግስቲ ፌደራል እውን ሕቶ ብህፆት ፈትሕ ይግባእ ሰላም ንወዲ ሰብ ናብ መረበትና መልስና ዝሉ ካለ ጩሕታት ሒዞም ኣብ ሰላማዊ ሰልፍና ጨርሑ ኢሎም ማለት ኩሉ ሰብ ድማ ወፂኡ ድምፂ ክኾኖም ይግባእ ክፍለ ሰራዊት ኣእትይዎ ኣሎ ወዲ ወረደ ክፍለ ሰራዊቱ ናብ ቦቱኡን ተዘይመሊሱ ኢና ክልተ ዓመት ሙሉእ ከተማ መቐለ ብሰራዊት ኣሕዋትና ተባዕሊገን ተወዲአን ኣባዕሊጎም ወዲኦመን በቃ ደይ ተባዕለገት ጓል የላ ይብለኩም ኣለኹ ተባዕሊገን ብሙሉአን ብጣዕሚ ተራኺሱ መቐለ ተባዕሊጉ ታይ ተባዕለገ ዝብልስ ግስ ኣሎ ባዕለገ ዝኾነ ወዲ ተባዕሊጉ ዝበሃል ድሕነካ ሰብ ግን የለይ ክነግረካ ኣነ ወድረያን ልዕለይ ድነግረካ ሰብ የለይ ደድሕነካ ሰብ የለይ ወዲ ወረደ ታንኪን ጎራደድ ገለይን ጎራደድ ይምፃእ ኦራል ይምፃእ ደድሕነካ የለይ ይብለካ ኣለኹ እመነኒ ብኩላ ተዳልው ልካ መንእሰይ አብይ አሕመድ ይኹን ወላ ኢሳያስ ሱቅ ኢሎም አሉ ንምንታይ እዮም ሱቅ ኢሎም ዘሎ መስለካ ሰልጥ ተሰማሚዕዎም ስለ ዘሎ ተኾነታት በቃ ተሰማሚዕዎም አሉ ማለት ክርዳእና ዘሎ ድሕሪ ሱቅ ኢሎም በቃ ተሰማሚዕዎም አሉ ማለት ማሲ ተሰማሚዕዎም ማለት ዝበልና ዝጎድኦም ጉዳይ ኣይኮነን ማለት ሶ ትግራይ ናይ ስትራቴጂ ስርዓት ተኺላ ከተስግእ ክትክእል ዘለዋ ፖለቲካ ክልወጥ ኮይኑ ሲ ሓይሊ ፈጢራ ከተስግእ ዘለዋ ሕጂ ግን ዓቕሚ ናይ ኣይሎም ሱቅ ኢሎም ዘለዋ ፖለቲካ ቁጠባኣ ፀጥታሲ ኣብ ምሕረትና እዩ ዛ ዓይነት እዩ ትስቕ ምባልሲ ወላ ሓንቲ ኣብ ዝግበር ነገር የለን ጌርና ኢና ዝኣክል ማለት እዩ ሱቅ ምባል እሺ ስለዚ ናይ ውፊ ሓሳብሲ በቃ ሱቅ ኢሎም ዘለዎ ገዲፎምና ገለ ዘለውስ ዓቕሚ እንተዝህልወና ዓቕሚ እንተነጥሪ ገለገለ ተዝብል እንተዝኸውንስ ክመፁ ነይሮም እዮም ወይ ክቕንሱና ወይ ማለት ኣብዘይ ንዕኦም ስጋኣት ኣብዘይ ንኸውን ሓይሊ ይብለና ኣሎ ንመን ንማእኸላይ መንግስትን ንመንግስቲ ኤርትራ ንንየን ማለት እዩ ኣነ ብወገነይ ትኽክለኛ ሓሳብ እየ ዝብሎ ማለት እዩ ትኽክለኛ ሓሳብ እዩ ውፊ ኪንግ ፀሓፍ ነቲኦም ካልኦት ከዓኒ ኢሳይስ ኪንግ ክብላ ከለኹ ካይትበኪ ኣይትብከ ጥራሕ ስኻ ውፊ ኪንግ በል ካልኦት ከዓ ኢሳይስ ኪንግ ክብልካ እዮም ፀገም የለን ውፊ ዓቕሚ የብሉን እንታይ ዓቕሚ ኣለዎ እንታይ ገይረልካ ወረቐት ክፅሕፍ ዘይክእል ዓቕሚ ኣለዎም ትብሎም ንዓይ ምሳይ ክካትዑ ምስ ናተይ ብፅወተይ ክካትዑ ዝኽእሉ ኣምፅዎም ስለምንታይ ተሃድም ኩላ ኣኮሎ ግዛይ ሰዲድካ ክሽፍነልካ ክሓብአልካ ኖ ወፂኻ ተዛረብ ሕጂ እውን ንፅውዓካ ኣለና ስለዚ ውፊ ኪንግ ኣይኮነን እዩ ናይ ካፕቴን ዘረባ ማለት እሺ ንዓይ እውን እዚኣ ኣትገርመኒ እስኪ ና እኳ ኢኻ ኣንበሳ ንኣንበሳ እኳ ኢኻ ብሎ ፀሉሉ እኳ እዩ ሓደ ዘይረብሕ ሰብሲ ንሓደ ክቡር ሕብረተሰብ ወዲስዎ ኢልካስ ሞኻ ፅርፍ ይሓጊካ ሃንደበት እንድሕር ኣቢሎምሲ ሕጉስ ብሉ በቃ ትግራይ ብዓቕሞም ራይ ባይ ወይ ኣብ ትግራይ ተጋሩ ይፃረፉን እዮም ባይ ተጋሩ ራዩ ተጋሩ ኣይፃረፉን እዮም ፀርፊ ኣባና ከም ካልቸር ኣትዩ እዩ ሰብ ገለ ንተጋሩ ፈፂሙ ኣብ ናይ ትግራይ ፖለቲካ ይኹን ኣብ ማሕበራዊ ህይወት ፅልዋ ዘለዎ ትግራዋይ የለን ኣስተውዕሉ ኣብ ትግራይ ድሓን ብትግራይ ኣብነት ንወስድና ኣብ ትግራይ መብዛሕትኦም ነታ ፖለቲካ ዝዝውርዋ ዋላ ነታ ፖለቲካ ኣብዛ ብራኸሸው ትበሃል ዝመፁ ይሕመቕ ይፀብቕ ኣብ ሓሳቦም ግን ተማሂሮም ኣብ ቤት ትምህርቲ ወዲኦም ወረቐት ዝሓዝዮም ከምዚ ናትና ኣብ ተጋሩ ተኣኪቦም ዝሰምዕዎ ተፃራፋይ ሰብ ርኢ ክትፈልጥ ንተጋሩ ዝፀልዎም የለን ኔቨር ትክክል ኣሎ ማለት እዩ ትክክል እዩ
زي حي تغكل يا بتصرف مأمان قديفنا إن حدا يعيع سلا زبالة ويزخون سمت سلا تزارب أنت يا مخمت يعيع كوي كورن توانا نتقبل لك نتقبل قريب كاب قدم كاميرا إنه هو تزارب مالتي خم تحجي الزارب وزلخو زي بالكان تخوينو قلل تبل تقرفوا لهم لتهم زاربو تهم زخلوا عب زخلوا تهم زي كلوا خابتي زي كلوا مالتي قريفهم مزخود سلازي إحنا حسابنا نقلص مالت بوازا بقوم نقر ناتنا ليتل بيت ناتي حجي رياكشن بيزديو ناس حقكو نواقعخو زخون علالات نسمع زخون نقريكا زلني انسايت ناباتهم كم انبوت يدربي ود جروم اصلي اسكي انا قميرا مشالو قميرا انا نفع واتساب تدول نيرو ابز عالم مالتي نميرا صريفهم ما يفلتر منهم طيب حقني سبي ومناتو نوسي اسوسي نحد يتقرصوا نزبي اي ناشنو كورتات اي ناشنو نكمل لي خاي ناشنو سواتي قشني تنتقاوم تزلهم كاي حبرتسب من تصرف كانوا حبرتسب جاود أكل دلخان سريع تصرفوا يا حماسين تصرفوا توديع يسرس أورا جازيري تتصرفنا بعلق حبرتسب أي تصرفني هيمانة أي تنكفني أب عالم حق أن تسمي هيمانة تنكف تقولك يلا تقام يكون كذا سويتاي قومشتي شلت كون كهات سمع ناي بوسن تولدك ود زنبيل ود أربعة ويخاني قاب زمن الشاسر ناي تكون توديع زي تقام يدفع يلا تقام حقنا تقام يعني أنا نميرنا عبد الله ود ما بقى عبد الله دلاي عرايشي حي مخان مالت فتح مدلاي مالت سي واحد جيجا زلنا له جيجا يمبان حجي كقنع كم زلوا منقار مالت حكم الزراب مالت فتح مدلاي مالت ما حق مدلاي مالت خكلي بقى فتح مدلاي مالت حق مدلاي مالتي زي مالت فتح مدلاي مالتس حاسوت مدلاي مالت ايكونتن رديكم فتح مدلاي مالت حقي حقتاي تمثل لابنت اذا غدا زي بمنتا از مسلا حدا سب يسوع كريستوس كسقلو تلو مالتيو سقلوون تلو نسخه ودمني خايلو مالت حقهم ديوم نغوس يخات بل يبلو خالو مو الوس عيكونكون انا حق زمصاخوي مسولس حق تايلو زخونت نغرات الليش مالتي ترديكم سيلو وسيدو زخونه نغر تزغبرني رحجه تسبنا وعلى اسامبشن وسيدو مالتي شجر مخونت ግን حق تاي ኢሉ ዝሓትት ሰብ ብጣዕሚ ኢምፖርታንትን ኣድላይን ሰብ እዩ ማለት እዩ ሶ ናይ ሎማ ዓንቲ ቪድዮ ኣብዚ ዝረኣኹሞ ነገር ማለት እዩ ብዙሓት ቁም ነገራት ዕላላት መስሓቂ ከምኡውን ምስሑ ሰቢልና ዘቕርብናዮም ነገራት ከም ዘለው በዓል ሙሉእ ተስፋ እየ ማለት እዩ ሶ እንድሕር ዳኣ ደስ ኢሉኩም ተተመችኩም እንድሕር ዳኣ ኮይኑ ኣዝዩ ደስ ክብለኩም እየ ኣነ ተስፋ ዝገብር ማለት እዩ ርእቶታትኩም ፀሓፉ ለኢኹም ኣብ መወዳእታ እውን ሃናፅ ዘበለ ማለት እዩ ካልኦት ነገራት እትብልዎ ነገር እንድሕር ዳኣ ኣልዩ ገዲፍኩም ለይ ክትከዱ እየ ዝዕድመኩም ሰሰናዩ يسمعنا صبق نجر نخنركب كأننا تمنخو مالتيو بسلام أبز قصل فيديوهات كنراخبينا لو أمكن يكون لكاتكم إحنا قنيوتا تشاو شير سبسكرايب فولو لايك نداغور good light نحن حضرت حواتي ما نطيب